ጠጠው ይበል። ብደጋፋይ ኮይኑ ኢልካ ምባኣስ ዓወት ክነምፅኦ እንተኮይንና ሕጂ ጠጠው ነብሎ። ኣባና እውን ደላይ ፍትሒ እንዳተባሃለ እቲ ምፍልላይ ክግበር ዝፀንሐ ጠጠው ነብሎ። ክልቴና ሓደ ሽም ሒዝና ክንወፅእ ንኽእል ኢና። ምክንያቱ ንኢሳያስ ፍትሒ ደሊና ኢልካ ተዛሪብካ ዝሰምዕ ኣይኮነን፣ ዝህብ እውን ኣይኮነን። ኩሉ ሰብ ተራ እዩ። ኣብ ሰላማዊ ሰልፊ ትገብርዎ ዘለኹም ዘሐጉሰኒ፣ እሱራት ይፈትሑ ዝነበረስ ቀይርናዮ ኢና ኢልኩም። እንታይ ኮንኩም ዝተባሃለ ክፈትሓልና ስለ ዘይክእል እሱራትና ባዕልና ንፍታሕ ኢልኩም። ከምኡ ክትብሉ ከለኹም ከኣ ኣነ እታ ደላይ ፍትሒ ዝነበረት ተቓላሳይ ንፍትሒ ትቀየር እየ ዝብል ዘለኹ። ተቓላሳይ ንፍትሒ። በቃ። ሃገር ትመውት ኣላ፣ ሃገር ትጠፍእ ኣላ። ደጊም ሕጂ ደጋፋይን ተቓዋማይን ደላይን ገዲፍና ንፍትሒ ዝቃለስ ተቓላሳይ ፍትሒ። ከምኡ ከኣ ነቲ ዝፈሰሰ ክቡር ደም ናይ ኣሕዋትናን ናይ ኣዴታትናን ሎሚ ብተግባር ብጨለ ዘረባ ዘይኮነ ሽሞም እንዳጸዋዕኻ ሰማእታት እንዳበልካ ሃገር ተወሰኽቲ ሰማእታት ምግባር ህዝባ ንመዓሙቕ ምእታው ዘይኮነ ኤርትራ ኣብ ቀርኒ ኣፍሪቃ ከምቲ ክትኮኖ ዘለዋ ጌርና ጠጠው ከየበልናያ ክንድቅስ ኣይንኽእልን ኢና። ናተይ ቃልሲ ሃገር ስጋብ ንረኽባ ኣይኮነን። ሃገር ምስ ኣተና ክንቃለስ እውን መደብ ኣለኒ። ስጋብ ክንድኡ ዝኸደ ሕልና እዩ ዘለኒ። ምኽንያቱ እታ ሃገር ወዲቓ ኣላ፣ ፈሪሳ ኣላ፣ ደው ክትብል ኣለዋ። ምስ ኣሕዋትና ምስልምና ዘለና እውን ንኢሳያስ ንምውዳቕ ኣይኮነን ናተይ ቃልሲ። ኩንትራት ኣይኮነን። ኪዳን፣ ኪዳን። ብኪዳን ኢና ክንቃለስ ንደሊ ዘለና። ስለዚ ክልቲኡ ሃይማኖት ተኣማሚኑ እንድሕር ከይዱ ጸላኢና ክመጽእ ከሎ ከኣ ክነለልዮ ኢና። ክነውድቆ ኢና ከኣ ንጸላኢና። ስለዚ ነዞም ኣቦታትና ካቶሊካውያን ዝገብርዎ ዘለዉ ዘለዓልክዎ ኪንኡ ኪዱ ድፍኡ ኢና ንብሎም ዘለና። በይንና ጠጠው ኢልና ኣለና እንድዮም ኢሎም ኣብቲ ዘመሓላለፎ ኣባ ፍቅረማርያም። ኣነ ግን እንታይ እየ ዝብሎም ዘለኹ? በይንኹም ኣይኮንኩምን፣ ህዝብኹም እውን ምሳኹም ደው ኢሉ ኣሎ ኢና ንብሎም ዘለና። ኣብ ስደት ዘለዉ ኩላቶም መራሕቲ ሃይማኖት ናይ ካቶሊክ ቤተ ክርስቲያን ጉልባቦም ክቆልዑ ስለቲ ዝገብርዎ ዘለዉ ፍትሒ እዞም ኣቦታት እዚኣቶም ደው ክብሉሉ ከኣ ለበዋ ኣለኒ። ኣብ ኦርቶዶክስ ቤተ ክርስቲያን ዘለኹም ከምኡ ደው ንምባል፣ ኣብ ምስልምና ዘለኹም መሻይኽኩም ክእሰሩ ከለዉ ደው ምባል፣ ምስልምናን ኦርቶዶክስ ቤተ ክርስቲያን ሓፍ ብዘይብል ብረዚን መውቃዕቲ ተወቂዕና ስለ ዘለና ክንትስእ ኣይከኣልና ኣለና። ኣቦታትና ካቶሊካውያን ናይ ትምህርቲ ዕድል ረኺቦም ንቕሓት ሓዊሶም ክቃለሱ ይፍትኑ ኣለዉ። ኣብ ምስልምናን ኣብ ኦርቶዶክስን ዘሎ ግን ንቕሓት ስለ ዝጎደለ ኢና ክልቴና ንህረም ዘለና፣ ንውቃዕ ዘለና። ስለዚ ንቕሓት ዘለዎ መሪሕነት ክነምጽእ ኣለና። ኣብ ኦርቶዶክስ ፓትርያርክ ዝምረጽ ዘሎ በቲ ስርዓት እዩ። ኣብ ምስልምና እንድሕር ተመሊስና እውን እቲ መፍቲ ዝምረጽ ዝመጽእ ዘሎ እውን ብድጋፍ ናይ መንግስቲ እዩ። ስለዚ እዚ ክልተ ሃይማኖት እዚ ሓቢሩ ከይቃለስ ነቲ ዝወቕዓና ዘሎ ኸኣ ጸላኢና ኣለሊና ብሕብረት ኮይንና ከምቲ ቀደም ንገብሮ ዘለና ከይንሃርሞ ሽግራት ፈጢርና ኣሎ። ኣብ ስደት ዘለኹም ግን ምፍልላይ ጠጠው ኣብሉ። እቶም ኣብ ኦርቶዶክስ ዘለኹም ንዓና ከም ዘይ ኦርቶዶክስ ትርእዩና እውን ካባና ትበልጹ ተኾንኩም ኣነ ኣይቀንኣልኩምን እየ። ካባና ትጸድቁ ተኾንኩም ኣነ ኣይቀንኣልኩምን እየ። ልዕሌና ቅድስና ኣለና ትብሉ ተኾንኩም ልዕሊ እቶም ኣቡነ መቃርዮስ ዝመርሕዎ ዘለዉ ልዕሊኦም ዝኸደ ቅድስና ኣለና ትብሉ ተኾንኩም ኣይንቀንኣልኩምን እያ። ኣነ ዝብሎ ነገር ግን ዝኣመንኩም ኣሚንኩም ሃገር ግን ነውሕሳ ብሓደ ኮይና። ሃገር ጠጠው ከይበለት ክነውሕሶ ኣይንኽእልን ኢና። ከም መራሒ ሃይማኖት ኮይነ ክዛረበኩም እዝንኹም ከይኩርኩሓኩም ሃገር ልዕሊ ሃይማኖት እዩ፣ ፈቲኹም ጸሊእኹም። መራሒ ሃይማኖት እየ፣ ሃገር ግን ልዕሊ ሃይማኖት እዩ። ከመይ በሉኒ? ሃይማኖት ኣይኮንኩን ዘጥፍእ ዘለኹ። ሃገር ስለ ዝጠፍአት ግን ምስልምና ተዋሪዱ ኣሎ፣ ክርስትና ተዋሪዱ ኣሎ። እንታይ ትደልዩ? ሃገር ክብሪ ነይርዋ ተዝኸውን ግን እምነትኩም ክብሪ ምሃለዎ ነይሩ። ባህልኹም ክብሪ ምሃለዎ ነይሩ። ያታኹም ክብሪ ምሃለዎ ነይሩ። ሃገር ስለ ዘጥፍኦ ግን ኢሳያስ ባህሊ ጠፊኡ፣ ሃይማኖት ጠፊኡ። ኩልና ሓደ ኮይና ነዚ ሃገር ቀዳምነት ሃገር ዝብል ልዕሊ ምስልምና ሃገር፣ ልዕሊ ክርስትና ሃገር፣ ሃገር ኣብዚ እንተሰቒልና ጎቲቱ ዘውርድ የለን። ንሕና እውን ምስኣ ከቢርና ኣለና ማለት እዩ። ሽም እግዚኣብሔር ዝተመስገነ ይኹን። የቐንየለይ። እግዚኣብሔር ሃገርና ይባርኽ። እግዚኣብሔር ህዝብና ይባርኽ። እግዚኣብሔር ንሰማእታትና ይባርኽ። የቐንየለይ።